Suna dede salame, laginga dede salame, ritri dede salame, laginga dede salame. ኣብ ዘይነቕሐ ሕብረተሰብ ባህሊ ይሽመት። እቲ ዝሰልጠነ ግን መበቆላዊ ባህሉ ብምምስራሕ ድሕሪ ግዜ ንሰደድ ይበቅዕ። ኖርዝሮፕ ፍረይ። ባህልናን ወግዕናን ጽባቐና እዮም። ካብ ማንም ዘይንረኽቦ ባህርያውያን ጸጋታትና፣ ኩርዓትና፣ መግለጺ መንነትና። ንኽንከብር እምበኣር ባዕዳዊ ባህሊ ካብ ምሽማት ተቖጢብና ኣብ መበቆላዊ ባህልና ንንበር። ምኽንያቱ ባጤራ ሸማቲ ዘይኮነ ባጤራ ሰዳዲ ስለ ዝኸብር። መደብና ናብ ምዝዛም ገጹ እዩ። ብዙሕ መወከሲታት ከም ዘለና ድሮ ትግንዘቡ ኣለኹም። እቲ ዝቐረበ ደርፍታት ኩሉ ብገዳይም ስነ ጥበባውያን ዝቐረበ እዩ። ዝቐርብ ዝጸንሐ እውን ብገዲም ስነ ጥበበኛ ሰለሙን ጸሃየ ዝቐረበ እዩ። ኩሉ መወከሲታትና ካብቶም ዓበይቲ፣ ንሶም እውን ካብቶም ዓበይቲ ዝወረስዎ እዩ እሞ፣ ንሕና ኸኣ ንእሽተይ እንኽእላን እንፈልጣን ነገር ናብቶም ትሕቴና ዘለዉ ከነውርስ በዚ ኣጋጣሚ በዛ መደብ ጌርና ምዝኽኻር ንፈቱ። ሕጂ ናብ ሕጽኖትን ናይ ምልሶትን ዕላል ከዕልላና እየን። ብድሕሪኡ መደብና ክንዛዝም ኢና። ንኽብሪ መርዓት ትሕጸነላ። ኣብቲ ናይ ቤተሰብ ክብሪ ብዙሕ ክብሪ ኣሎ። ጎራዙ ክጻወቱ ይመጹ። ወላ እኳ እቲ ቀትሪ ኣብ ስራሖም እንተወዓሉ ምሸት ክጻወቱ ይመጹ ማለት እዩ። ወርሒ ሙሉእ እንዳተጻወቱ ሽታ ዝበሃል ኣሎ እንዳተጻወቱ፣ ገና እቶም መርዓውቲ ከይወለዱ ከለዉ ኸኣ እተን ሽታ ዝበሃላ ኣርባዕተ ዕንጨይቲ እየን። ሽዑ ንምጽዋት ንምድጉዳግ እንድሕር ኮይኑ፣ ዳኛ ገይሮም ክንድዚ ሂሮሞ ይበሃል ማለት፣ ክልተ ጻዕዳ ክልተ ጸለምቲ እንድሕር ኮይነን ዳኛ ኣሎ ክንድዚ ሂሮሞ ይበሃል። ኩለን ጻዕዳ እንድሕር ኮይነን እተን ጸለምቲ ንታሕቲ ኸኣ ሽመት ይበሃል፣ ኣይትህረምን ማለት። ሽዑ ብዙሕ ሰዓታት ምስ ተጻወቱ ክንከይድ ኢና ወዲ መን ኣስምዕና ይበሃል። ገና ከይወለዱ ከለዉ እቶም መርዓውቲ ወዲ መን ይበሃል። እቲ መርዓዊ ወዲ መን ይብላ፣ ወዲ ገሌ ትብሎ ንወዲ እቲ ሰብኣይ ማለት። ኣቦኦም ከ ወዲ ገሌ ወቶም ኣቦኡ፣ ኣቦኦም ከ ኣቦሓጎኡ። ሽዑ ፍንጭሕ ኢሎም ተሓጒሶም እቶም መንእሰይ ብብዙሕ ጠቓዒት ወዲ መን ሰሚዕና እንዳ ክስቶ ኢልካ እንዳተሓጎሱ ናብ ምሕዳሮም ይፈላለዩ ማለት። እቲ ቤተሰብ ከኣ መቕርብ እንድሕር ኮይኑ ሳርማ ዝበሃል ኣሎ፣ ስዋን 10 እንጀራ መሶብ ጌርካ ከበዳ የምጽእ ማለት። እቲ ከምኡ ዓድያዊ ከም ዓዲ እንተኣሽሙ እንድሕር ኮይኑ ከኣ ሓሙሽተ እንጀራ ዘይኸብዶም የለን እቶም መርዓውቲ። ሽዑ ወርሒ ኣኺላ ምልሰት እንድሕር ኣኺላ ናብቲ ልዕሊ ህድሞ ደይቡ እቲ ዓርኪ መርዓት ነቒላ እየ ትኽሸፋ እንተሊኽን መርዓት ነቒላ መርዓት ነቒላ ይብል። እዋይ ክምለሱ ኢሎም እንዳ ክስቶ ኢልካ ሸብሸብ ኢልካ ሽዑ 10 ድዩ ሓሙሽተ ተኸብዶም ማለት። እቶም ኣዕርኽቲ ከኣ እቶም ቃል ኪዳን ዝዓረኹ ብጥዋፍ ገይሮም ከም ዝገበሩ ገይሮም እንተስ ለሚኖም ካብ ኣንስቲ እንዳደረፉ ለሚኖም ድዮም እቲ እኽሊ ሸይጦም ክዳን ይኸድንዋ ነታ መርዓት። ክዳን ነቶም ጎራዙ ዝኾኑ ከኣ ጨና ዝማልቶ ሒዞም ይመልስዋ ማለት ምልሰት ይበሃል። እንዳ ጓል ከኣ ተዳልዮም ጸኒሖም ኣለዉ። ጎረበቶም ጸዊዖም እቶም ጎራዙ ምልሰት ፈሊጦም ባዕሎም እዮም ዝመጹ። እቶም ገዛ ከኣ ተዳልዮም ኣለዉ ንጎረበት ዝኾን ምግቢ ንመርዓውቲ ዝኾን። ሽዑ ምስ መጸት ሓማት ድያ ደንጉያቶም ዋላስ ክበልዑ እንድሕር ደንጉዮም ንእሽተይ ምሸ መረይ ጉዕሪ ክንደይ ከይበልዑ እዞም ኣብዕሪ እንዳበሉ እንዳደረፉ እቶም ጎራዙ ይጸንሑ። ንእሽተይ ምሸ መረይ ጉዕሪ ክንደይ ከይበልዑ እዞም ኣብዕሪ እንዳበሉ ይጸንሑ ማለት መኣዲ ምስ ተላዓለ ይኣትዉ። ወዮ መዕረኽቲ ከይጸርፍዎም መብልዒ ቁርሲ ከም ዘየለ ገይሮም ጨና ዝማልቶ ብኡ ገይሮም ይህብዎም። እንድሕር ዘየምጽኡ ከምኡ ዓርኪ ዳነይ ስባ ዘይበሰለ ድባ፣ ዓርኪ ዳነይ ዘይበሰለ ድባ ይብልዎም። እንድሕር ኣምፂኦም ከዓ ልኸይዎም ኢልካ ጨናፊፍ እንዳበልካ፣ ሽዑ ንእሽተይ ኣነራ ከምዚ ጨና ሱዳን ትበሃል፣ ንኹለያ ግን ትኣክል። ከምኡ ኢሎም ክፃወቱ ይሓድሩ። ዘማይ ጻዕዳ ቢያቲ፣ ዘማይ ማዕረ ወዲ ዓበይቲ ኢሎም ይጅምሩ። ሽዑ ክፃወቱ ይሓድሩ። ንዓሞ ተራየኒ ሽደኒ ንዓኻ ይደልያየ። ንዓሞ ተራየኒ ሽደኒ ንዓኻ ይደልያየ። ንዓሞ ተራየኒ ሽደኒ ንዓኻ ይደልያየ ኢልካ መርዓዊ ምስ ኣዕሩኽቲ ስዕስዕ ማለት፣ እቶም ኣዕሩኽቲ ከዓ ኣሰንዮሞ ነቲ መርዓዊ፣ ዓርከየ ጽሩይ ቀለም እንካ ዛይደይ ከይንተሃለል። ዓርከየ ጽሩይ ቀለም እንካ ዛይደይ ከይንተሃለል። ዓርከየ ጽሩይ ቀለም እንካ ዛይደይ ከይንተሃለል እንዳበሉ ይስዕስዑ ማለት። እታ መርዓት ከዓ ኣቲ ጋመይ ዶ ሰለል በሊ መይዳ ዓደቦኺ። ጋመይ ዶ ሰለል በሊ መይዳ ዓደቦኺ። ኣቲ ጋመይ ዶ ሰለል በሊ መይዳ ዓደቦኺ ይበሃል። ሽዑ መሓዙታ ድዩ ኩሉ ኣሰንዮም ማይ ፃወቱ ይሓድሩ ማለት ምልሰት ይበሃል። ከምቲ ኣርሴማ ሓፍትና ዝበለቶ፣ ትጥምምት ኣቢልካ እንተዘይተዛሪብካ ትረኽቦ ነገር የለን። ቁሊሕ እንዳበልካ፣ ሕርር እንዳበልካ ክትምርዖ እታ ባህ ትብለካ፣ እታ ልብኻ ዝምነያ ምርኣይ እዩ፣ ግድን እዩ። ንዓኣ ትገልጽ ሓጻር ዛንታ ኣላትና፣ ብሓፍትና ኣስመረት ምሕረተኣብ ክትቀርብ እያ። ናብታ ሓጻር ዛንታ ከነብለኩም። ወቕቱ መስከረም እዩ ዝነበረ። ህጡር ክራማት ብምንባሩ፣ ክምስክር ዝዘራእናዮ ኣእካል ድሮ በርኪቱ፣ ፍረ ሂቡ፣ ቆፎ ክመልእ ቁሩብ ነበረ። ሰንበት መዓልቲ ስለ ዝነበረ፣ ክልተ ኣሓተይ ነደይ ክሕግዛ ኣብ ገዛ፣ እቲ ካባይ ድሒሩ ጸሓይ ዝረኣየ፣ ልዕሊ ኩልና ግን ክብሪ ዝወሃቦ ዲያቆን ሓወይ ድማ ቅዳሴ ቤተ ክርስቲያን ስለ ዝነበሮ፣ ኣነ ግራት ክርኢ ተለኣኽኩ። ሰንበት ምድሪ በረኻ ምውፋረይ ዝፈጠረለይ ቀጨውጨውታ ገና ከይዓረፈ፣ ኣብ ቀላቕል ኮይነ ዘማዕደኽዎ ግራትና ብኣጣል ክጥሕሰት ጸንሐትኒ። ትግህ ኢለ ብዘይምብጋሰይ፣ ግራትና ንበላዒ ኣሕሊፈ ዝሃብኳ ኮይኑ ተሰማዓኒ። ምስ ነብሰይ ሓረቕኩ። ኣጣል ትብለጽ እየን ነይረን። ትብለጽ፣ ስድራኣ ኣብ ምእራጎም ዝወለድዋ በኹረን ሕሳስ ልደን እያ። ንጽቡቓት፣ ኪኖ ጽብቕቲ ዝኸይድ ስያመ እንተተረኺቡ፣ ብርግጽ ንዓኣ ምተገብአ። ብዘይ ምግናን፣ ምጭውቲ እያ። ከም ለሚን ኣብ ኣፍ ልባ ከቢበን ዝተኾየጣ ኣጥባታ፣ ኣዒንቲ ኣባጽሕ ክህምላ ግዜ ኣይወስዳን። ትብለጽ፣ ኣየ ትብለጽ። ትብለጽ መላፍንታ ሓሚሙ ስለ ዝነበረ፣ ባዕላ እያ ወፊራተን። ዘራእቲ ተረጋጊጹ፣ ፍሪኡ ናብ መሬት ወዲቑ፣ ኣጣላ ብጽጋብ ተሰርኒቐን ክዘላ፣ ብታሕጋስ ክንቅዋ ጸንሓኒ። ሕርቃነይ ሰማይ ዓረገ። ንሳ ክትጻወት፣ ኣጣላ ድማ ብዘራእተይ ክላግጻ፣ ጤል፣ ጤል ወጤል እናተጻረፍኩ ነተን ኣጣል ኣውጻእክወን። ጥሪት ትብለጽ እንተስ ንዓይ ከሕርቓኒ ወይ እውን ጽጋብ ሰርኒቕወን ዘዘውጻእኩወን ተተመሊሰን ኣሽኪዐናኒ ክኣትዋ ሞኽታይ ኣብልዓኒ። ናይ ትብለጽን መላፍንታን ተሓዋዊሰን ስለ ዝነበራ ብዝሒ ነይርወን። ዓስ! ኣታ ዓስ! ነዛ ክበኪ ቁሩብ ተረፈኒ። እዋይ! እዋይ እዞም ርጉማት! ትብለጽ እናነጠረት ክትመጽእ እንከላ፣ ኣነ ድማ ነተን ኣጣል ገዲፈ፣ ንሂረ ተነሃሂረ ናብኣ ቀረብኩ። ሕነ ኣጣላ ኣብኣ ከውጽኣ ደለኹ። ቃንጫ መሸላ ሚሐ፣ ሰለፋ፣ ሕቖኣ፣ መቐመጫኣ ክሃርማ እንከለኹ፣ ማህረምተይ ኣሰኒፍዋ፣ ርእሳ ኣድኒና ተኾርሚሻ መሬት ተረይዐት። ኣምሪራ ክትበኪ እንከላ፣ ኣጣላ እውን ብኽያታ ዘደንገጻ ክመስላ፣ ምስኣ እምቤ! እምቤ! እንዳበላ ንጉዕረኣ ኣደመቐኦ። ስለምንታይ ዘይሓለኽየን? ተሃነይ ምስ ኣውጻእኩ ዝቐረብኩላ ሕቶ እዩ ነይሩ። በሬት ጠል እንድያ ወኻርያ ሒዛተን ከገላግላ ኢለ። ምረቓ ሰርኒቕዋ ኣስቀጠት። ግን በሊዓታ። እታ ወትሩ ክትወፍርን ክትኣቱን ተሓቑፋ ማሕሳኣ ግዲ ተራእያታስ ብዝተፈራረቐ ደሃይ ሕንቕንቕታ ተኣንጊታ ኣልቀሰት። ኣብ ውሽጢ ካልኢታት ብተግባረይ ተጣዓስኩ። ፍሩያት ኣዒንታ ዘፍሰሶ ንብዓት ከይኣክል፣ ቀላይ ተሽም ዝኣክል ንብዓት ዓቒሩ ምስ ረኣኽዎ እንስሳውነተይ ኣደንጸወኒ። ሓቢረያ ክነብዕ ደለኹ። መከሓሓሲ እንተኾነ ካብቲ ዝወደቐቶ ኢደይ ሰዲደ ከተንስኣ ፈተንኩ። ወቒዕካንስ ከተልዕለኒ ድማ? ብማህረምተይ ዝቐይሐ ክሳዳ እንዳደረዘት ሓመዳ ነጊፋ ንሳውን ብግዲኣ ሕንሕነይ ሒዛቶ ዝነበረት በትሪ ኣብ ኣጣላ ኣዕለበቶ። ብዘብዘብ ካብ ኣዒንተይ ተሰወረት። ቅድሚ እዚኣ ምስ ትብለጽ ዘራጸመትና እዋን ንመልክዓን ቁንጅናኣን ብተገዳስነት ክህበሉ ኣይዝከረንን። ድሕሪ እዛ ፍጻሜ ግን ሕልፊ ካልኦት ጎራዙት ካብ የእምሮይ ምውጻእ ኣቕበጸት። ዋላ ክትነብዕ ዝፈተወቶ ትንግርተ ፍጥረታ ተሰዊጡኒ ዝያዳ ከስተባህለሉን ክህነነሉን ጀመርኩ። ብኻ ዘይወቓዕኩዋ እናበልኩ ብዛዕባኣ ለይትን መዓልትን ከስተንትን ኣዒንተይ ድቃስ ተሓረሞ። ኣብ ገበላ ተረይዐ ሓለፈት ክብል ከይረኣኽዋ እንተውዒለ ድማ ቀጨውጨው ምባል ናብራይ ኮነ። እናረኣኽዋ ተግባረይ ኣሕፊሩኒ ብጽፍረይ ኣብ ጽፍረይ ክሳብ ዝኣቱ መሬት መሬት ይደንን። ካብዚ ወቐሳ ዘዕርፈሉ መንገዲ ብዙሕ ድሕሪ ምሕሳብ ምስ ትብለጽ ክራኸበሉን ክከሓሓሰሉን ዝኽእል እንኮ መንገዲ ኣሓተይ ዘብልዐአን ዝሕልወን ኣጣል ባዕለይ ክወፍረን ምስ ዝጅምር ጥራይ ነበረ። ኣጣላ ወፊረን ውዒለን ኣማስየኢ ኣጣለይ ኮብኪበን ንገዛይ ክኣቱ ትብለጽ ርፍራፍ ዕንጨይቲ ተሰኪማ ኣብ ቀራና መንገዲ ጎፍ ንጎፍ ተበሃሃልና። ሓሳብ ልበይ ግዲ ሰሚሩለይ ፍሽኽ ድማ በልኩ። በታ ናይ ሓንቲ ግዜ ፍጻሜስ ከም ጨካን ኣራዊት ትቖጽረኒ ዶ ትኸውን? ምስ ውሽጢ ልበይ ዝተዛረብክዎ እዩ ነይሩ። ትብለጽ ኣብ ርእሳ ዝነበረ ሰኸም ኣራጊፋ ተመቕሊለ ሰላም በልክዋ። ገዛኢ ኣጽቀጠት። እንታይ ደኣ ተቐይምክለይ ዲኺ? ስመይ ምጽውዓ ሓጎስ እናተሰማዓኒ ብሓውሲ ፍሽኽታ ጠመትክዋ። ኣይዘከርክዎ እኳ። ኣፍ ልባ ብጉልባብ እናሸፈነት ሕፍረታን ቅምጽምጽን ሓዊሳ መለሰትለይ። ደሓር ድማ እኽሊ ዝተበልዖ ሓረስታይ መዓስ ዘይቁጣዕ ኮይኑ፣ የግዳስ ሃሲኻኒ ከም ሓዊ ጽውግ በለት። ኢድካ ተሪር ወድያ መዝገበ ክትበኪ ዝደለየት ትመስል ጀላዕላዕ በለት። ኣባይኪ ሓቑፈ ክእብዳ ትንዕ በልኩ። ደሓን ድሕሪ ሕጂ ኣይትድገምን እያ። ምስኣን ምስ ነብሰይን ቃል ኣተኹ። ድሕሪ ሕጂ ደኣ ተንከስ ኢልካ እንዶ ተንክፈኒ? ኣጣል ክትኩብኩበሉ ዝሓዘቶ ጨንፈር እናወዛወዘት ዘቢብ ከናፍራ ጋሊሃ ፍሽኽ በለትኒ። ስሩዓት ኣስናና ጸርጊ ሰዲደን ልበይ ክስንጥቓ ተፈለጠኒ። ካብ ክምስታኣ ዝተወርወረ ፍላጽ ስንባደ ፈጠረለይ። ከም ዝበርገገ ህጻን ተዳሃልኩ። እንታይ ክትገብሪ? ተሳሒገ ኣዳመጽኩ። ዝገብሮ ደኣ መሊኡ። ንዓይ? ከባቢኤ ፈቲሸ ጥቓኣ ቀረብኩ። ኣጉባዝ ዓድና ዘይደፈሩንስ ንስኺ? ኣጻብዕታ ሓዝክዋ። ተዘዝ በለኒ። ቁሪ ዘይዓጅዎ ከብዲ ኢዳ እውን ግዲ ድፍረቱ ተመንጢሉ ረሃጸ። ኣዒንታ ፈዘዘ። መላእ ኣካላተይ ተነዘረ። ኣንታ ገዛና እባ? ብትሑት ልሳን ኣሕሾኽሾኸት። ንዕባ፣ ንባዕለይ ክሳብ ክንድኡ ክኸውን ኢለ ኣይገመትኩን። ካበይ ዘምጸኽዎ ድፍረት እዚ? ምስ ነብሰይ ተማጎትኩ። ብተግባረይ ፍሽኽ በልኩ። ገዛና ደኣ የሎን ዶ ይበልክን? እሞ እንተዘየለውስ? ዘረባኣ ከይወደአት ወላዲኣ ምስ ኣቦይ እንዳዕለሉ ድምጾም ስለ ዝሰማዕኩ ካብቲ ከባቢ ብቕልጡፍ ተሰወርኩ። ብድሕሪዚ ሓንሳብ ኣብ ሩባ፣ ሓንሳብ ኣብ ኣጣል እንዳወፈርኩ ደድሕሪኣ ካብ ምኻድ ኣየዕረፍኩን። ፈልሲ ፍቕሪ ኣብ ውሽጢ ልበይ ኣፍሊሰ ከጠጥዖ ጀመርኩ። ጸሓይ ቀውዒ ኣብ ምዝዛሙ እዩ ነይሩ። ሓደ ምሸት ኣብ መኣዲ ከቢብና እናተደረርና፣ ኣቦይ ክዛረብ ዝደለየ እንክመስል፣ "ዕህ! ዕህ!" ኢሉ ኣቓልቦና ሰሓበ። ኣብ ገጹ ምሉእ ናይ ሓጎስ ፍሽኽታ ይንበብ ነይሩ። ናይ ሓጎስ ክነግረና ምዃኑ ግዲ ተሰዊጥናስ፣ መንፈስና እውን ሕዱስ ነበረ። ኣቦይ፣ እወ፣ ደጊም ኣእካልና ናብ ቆፎኡ እንዳኣተወ እዩ። ከምቲ ንቡር እኳ ዓቢ ከሎ ንእሽተይ ኣይመስልን ድዩ? ብዛዕባ መርዓ ምዃኑ ስለ ዝተረድኣና፣ ነንሕድሕድና ተጠማመትና። ኣቦይ ኣብ ኣፉ ዝኾለሳ እንጀራ ውሕጥ ኣቢሉ፣ ገዛኢ ወደይ ኢሉ ሽመይ ምስ ጠቐሰ፣ እንታይ እዩ ክብለኒ ብምባል ብህንጥይነት ይሰምዖ ነይረ። ኣቦይ ዘረብኡ ብምቕጻል፣ ገዛኢ ወደይ፣ ከም ዝፍለጥ ንስኻ ዓንዲ ገዛና ኢኻ። እንተኾነ ነዚ ቀዳስን ወዳስን ዲያቆን ሓውኻ ክነመርዕዎ ንሓስብ ኣለና። በቲ ሓደ ዕድመ ንእስነት ደፋፊኡ ናብ ጸጋም ከየጽድፎ፣ በቲ ሓደ ኸኣ ኣብ ጎኒ ኣቕሽቲ ዓድና ተሰሪዑ ኣገልግሎቱ ክህብ ክነምስሎ ንሓስብ ኣለና። መርዓ ናይ ሓወይ ኣደሲቱኒ፣ ቅድሚ ኩሎም ጽቡቕ ሓሳብ ኢለ ፍሽኽ በልኩ። ኣደይ ብትሑት ልሳን እልልልልል በለት። ኣሓተይ ድማ ካብ ኣደይ ቀጺለን ሓጎሰን ብፍሽኽታ ገለጻ። ዲያቆን ሓወይ ግዲ ኣሕፊርዎስ ድንን በለ። ኣጆኻ ዲያቆን ወደይ፣ እንታይ ደኣ ሓፊርካ ዲኻ? በሎ ኣቦይ ነቲ ኩላትና ዘስተባሃልናሉ ቶግ ኣበሎ። ዲያቆን ብትሑት ልሳን፣ ዋይ ዝቦይሲ፣ እንታይ ኮይነ እሞ ክሓፍር? ብትሑት ልሳን ተዛረበ። ኣንታ ኣቦ፣ ግደይ ሓፍተይ ቀጺላ ኣፋ ከፈተት። ጓል ደኣ መን መሪጽኩምሉ? ካብ ከብዲ ዓዲ ድያስ ዋላስ ካብ ጎደቦ? ሕቶኣ ቅልጥፍ ኢላ ወደአት። ኣቦይ ትቕብል ኣቢሉ፣ እስከ ግደይ ጓለይ፣ ካብዘን ሰናዱኺ ዘይትመርጽሉ? ዋይ ዝቦይሲ፣ መሪጽናሉ እንዳበልካናስ ንገረና ደኣ። ኣነ እውን ትቕብል ኣቢለ ኩላሶ ኣብ ኢደይ ገይረ፣ ንገረና ደኣ ኣቦይ፣ ንግደይ ሓፍተይ ሓገዝክዋ። በሉ፣ ከምኡ ካብ በልኩምሲ፣ እታ መርዓት ካብዚ ከብዲ ዓዲ ኢና መሪጽናሉ ዘለና። ነዚ ክቡርን ብሩኽን ዲያቆን ሓውኹም ትምጥኖ ክብርቲ ጓል ክቡራት፣ ጓል መዝገበ ዓርከይ ትብለጽ ኢና መሪጽናሉ ዘለና። ዋይ ወደይ፣ ማይ እስከ ተሃብዮ። ኣደይ ስምብድ ኢላ ንኢለን ሓፍተይ ኣዘዘታ። ኣብ ኢደይ ዝነበረት ኩላሶ ድሮ ኣብ ኣፈይ የእትያ ብምንባረይ፣ በቲ ብሃንደበት ከም ድቦላ ዝወደቐኒ ዘረባ ክጻወሮ ብዘይምኽኣለይ ኣፈይ ስለ ዝኸፈትኩ ተሰርነቕኩ። እንታይ ደኣ ዝወደይ፣ ኣይደሓንን ዲኻ? ውሽጠይ ብሕሩሩ፣ ሎሚ ዶ ጽባሕ ጎርዞ ዓዲ ጠሚቶሞ ክተምስለኒ ኣቦ ኢለ ድንዕ ክብል ግዜ እንድየ ወሲደ በልኩ ብውሽጠይ። ደሓነይ ኣቦ፣ ዘይተሓጒሰ ደኣለይ በልክዎ። ቃልቃልታ ውሽጠይ ናብ ገጸይ ከይተፍአ ክከላኸል እንዳፈተንኩ። ለይቲ ዓይነይ ሰለም ከየበልኩ ወጊሓ። ጓልኩም ሃቡና ተባሂሉስ ድሮ መርዓ ኣኸለ። ኣብ መርዓ ሓወይ ክሕጎስ ድዩ ዘለኒ ከጉርዕ ክሳብ ዝጠፍኣኒ ኣብ ማእከል ዳስ ዕንክይክይ በልኩ። ዝብሎን ዝገብሮን ጨነቐኒ። ናብ ዘብሎ ጠፍኣኒ። ሰብ ኣብ ዘይብሉ ክወስዳ፣ ኣብ ልበይ ዝነበረ ናይ ፍቕሪ ስምዒታት ክነግራ፣ መጻኢየይ ኣብኣ ዝተሰረተ ምዃኑ ከካፍላ፣ ጭውያ ከካይድ ትንዕ ትንዕ በልኩ። ትንዕ ትንዕ ይብል እሞ ግን ካብ መን? ዘይስገር ውሕጅ እንደሞ ኮይኑኒ። ጽቡቕ የለኻን፣ ስዋ ኣብዚሕካ ዲኻ ዝወደይ? በለኒ ኣቦይ ኩልንትናይ ሓሲብዎ። ኣብቲ ዕልልታ ወላዲተይ፣ ሓጎስ ናይ ኣቦይ፣ ጋማ ሓወይ፣ ውሽጠይ ዝደለዮ ስኢኑ የልቅስ ምህላዉ ኣነ ጥራይ እየ ዝፈልጦ። ሓወይ ዕድለኛ እዩ። ዓይኒ ዓይኒ ጠመትኩ። ኣብ ርእሱ ተኽሊል ሰቒሉ ከም ንጉስ ከቢሩ ቀመጽመጽ ይብል ነይሩ። ዕልልልልልል! ወላዲተይ ክትዕልል ጸኒሓ ኣብ ጉንዲ እዝነይ ቀሪባ ሕሹኽ በለትኒ። ነጠፍጠፍ ባ በል ዝወደይ፣ ኣይተሓጎስካን ዲኻ? መመሊሳ ኣብ ዝተጎድአ ልበይ ጨው ክትንስንስ ኣበርቲዓ ዓለለት። ኩሉ ኣብ ውሽጠይ ቀቢረ ከም ሰበይ ክሰምር ፈተንኩ። ኣካለይ ግን ምእዛዝ ኣበየኒ። እንቋዕ ኣብ ማእከል ዳስ ጥራይ ሮማዕ ኢለ ኣይወደቕኩ። ነብሰይ ብዝተኻእለኒ መጠን ተቖጻጺረ ምስቶም በቲ ጫፍ ዝነበሩ ዕዱማት ተጸጊዐ ኣሕለፍክዋ። እዚ እኳ ኣነ ኮይነ። ንኽቡራት ኣዴታትና ደጊምና ኣዚና ነመስግነን፣ ስለ ግዜኤን ስለ ዓሚቕ ሓሳባተን ዝሃባና። ነዞም ብመጽናዕቲ ሓሳባቶም ዘቕረቡልና ኣሕዋትና እውን ነመስግኖም። ምስጋና ናትና ከይውሕድ ብክብርቲ ስነ ጥበበኛ ርግኣት ተኽለ ኣብ መንጎና ስለ ዘላ ናይ ምስጋና ቃል ከተስምዓልና ከኣኒ ናብ መድረኽ እዕድም። እዚአን ወራዙት ክቡራት ኣዴታት፣ ኣሕዋት፣ ኣብ ቅድሚ እዞም ወራዙት ክቡራት ደቀይ፣ ኣሕዋተይ፣ ክዛረብ እኳ ብቕዕቲ ኣይኮንኩን። ኣዝየ ተሓጒሰ። ጥሪ ኸኣ ከምቲ ዝገለጽክዎ እንታይ ክውስኸሉ፣ ኣብ ልዕሊ ዋጣ ዝዋጥስ ኣይትዋጥን ከውጠጢ ኢሉ፣ ኣብ ልዕሊ እዞም ክቡራት ኣዴታትን ኣብ ልዕሊ እዞም ብሉጻት ብመጽናዕቲ ዘቕረብኩም መንእሰያትን ክዛረብ ወላ ሓንቲ ዓቕሚ የብለይን። ኣይደልን እውን። ምኽንያቱስ ከይንጽዮቕ፣ ከነጸብቕ ክንብል ከይንጽዮቕ። ኣዝዩ ጽቡቕ፣ ተሓጒሰ። ኣጆኹም እዞም ደቂ፣ ኣጆኹም ንፉዓት። ክቡር ባህሊ እዩ ዘለኩም። ካብ ናይ ካልእ ባህልስ ናህና ኣዝዩ ዝኸበረ፣ ዝተሰትረ፣ ዝተኸድነ። ስለዚ ክዱን ባህሊ ዲኻ ትፈቱስ ክፉት? ሓንቲ ጻሕሊ እኮ እንድሕር መኾምቢያ ዘይብላ ሃመማ ሓመድ እንዶ መልኣ። መኾምቢያ እዩ ዘለዎ ባህልና። መኾምቢያና ንምረጽ። ገሃይ ነብላ ጻሕልና። ንኽደና። ንሓመድን ንሃመማን ኣይንዓድማ። ስለዚ ስለምንታይ መኾምቢያ ዘለዎ ባህሊ፣ መኾምቢያ ዘለዋ ጻሕሊ ከለና ክፉት ሃህ ዝበለ ንሃመማ ንደሮናን ዝተቓልዐ ባህሊ ንምነ ንብህግ? እንታይ ደሊናዮ? እንታይ ኢልናዮ? ካባኻ ዝበለጸ እኮ ኢኻ ትብህግ። ትሕቴኻ ኣይትብህጎን ኢኻ። ንትሕቴኻ እንተኽኢልካ ናባኻ ተደይቡ። ኣይከኣልካን ኣብታ ዘለኻያ ቦታ ንስኻ ደው ኢልካ ክሳድካ ኣቕኒዕካ ትቕጽል። ስለዚ ነቲ መኾምቢያ ዘይብሉ ባህሊ ኣይትድለይዎ። ነቲ ክዱን፣ ነቲ ሃመማ ዘይኣትዎ፣ ነቲ ደሮና ዘይመልኦ ክዱን ባህሊ ከምዚ ጌርኩም ኣበግስዎ፣ ቀጽልዎ። ንሕና ኸኣ ኣብ ጎንኹም ኣለና። እግዚኣብሔር ኣምላኽ ዕድመን ጥዕናን ይሃብኩም። ኣጆኹም። ኣካላትኩም የርሕቑ ካብ ዓድኹም እምበር፣ መንፈስኩም፣ ኣእምሮኹም፣ ኣተሓሳስባኹም ኣይርሕቅን እዩ። ብምንም ተኣምር ኤርትራውያን ኢኹም። ኤርትራዊ ኒሕ ኣለኩም። ኤርትራዊ ደም እዩ ዘለኩም። ኤርትራዊ ደም ከዓ ኩሉ ግዜ ኣብ ዝሃለወ ሃልዩ ኣብ ዓዱ። ምናልባት ስደት ኣባና ዝተጀመረ ይኮነ። ኤውሮጳውያን ይስደዱ። ሓደ ጥልያን ናብ ፈረንሳ ከይድ፣ ሓደ እንግሊዛዊ ናብ ኣሜሪካ ከይድ። እዚ ኖርማል እዩ፣ ጸገም የብሉን። ትኸይድ፣ ክትሰርሕ፣ ክትንቀሳቐስ ትደሊ፣ ሓንጎልካን ኣተሓሳስባኻን ግን ኣብ ዓድኻ። ከም ኤርትራዊ ኣብ ዓዱ ዝሓስብ፣ ብዛዕባ ዓዱ ዝግደስ፣ ብዛዕባ ባህሉ ዝሓስብ የለን። ምኽንያቱ ክቡር ባህሊ፣ ክዱን ባህሊ ስለ ዘለና። ስለዚ እዞም ደቀይ ኣዝየ እየ ተሓጒሰ፣ ኣዝየ ክገልጾ ኣይክእልን እየ። ዓቕመይ ስኢነ። ኣብቲ ኮፍ ኢለ ከለኹ ብዙሕ እሓስብ ነይረ፣ ይረኣየኒ ነይሩ። ተስእ ምስ በልኩ ግን ጠፊኡኒ። ስለዚ እዞም ደቀይ ብጣዕሚ ኣዝየ ዕድመን ጥዕናን ይሃብኩም። እግዚኣብሄር ኣምላኽ ግዜኹም ኣጸቢቑ ባህልኹም ብዝበለጸ ናብ ደቅኹም ናብ ደቂ ንኽእሎ ዘበለ ከኣ ኣብ ጎንኹም ኣለና። እሳቶም እኳ ጸዊዖምንስ ኢለ እየ እምበር ካብ ዓራት ተሲኤ ከኒና ውሒጠ እየ መጺኤ። እዞም ደቀይ ተሓዙለይ፣ ኣጉዲለ ተኾይነ ከኣ ባዕልኹም መልኡለይ፣ ባዕልኽን መልኣለይ ኣትን ወራዙት፣ ኣትን ወራዙት፣ የቐንየለይ። ሓንቲ ደስ ትብለኒ ዘይርስዓ ኣላ ናይ ኣዴታትና ጥበብሲ፣ ኣደይ ወላዲተይ ካብዘን ጥበበኛታት ኣዴታት እያ ነይራ፣ ኣይርስዓን እየ። ደቂ ኣቦይ፣ ኣርባዕተ ደቂ ኣቦይ ኣዕብያ፣ ኣዴታትና ወራዙት እየን። ብኸምዚ ዓይነት ስነ ምግባር ስለ ዝተመርዓዋ ወራዙት እየን። ንሰብኣየን ንግዳም ኣይቀልዓን እየን። ሕጂ ጓል ኣቦይ ንሳ ዘዕበየታ ምስ ተመርዓወሲ ዘይርስዓስ እንታይ ኢላ ደሪፋትላ? ኣቲ ጓል ጎይታና ኩሕሎ ብነጸላይ ዶ ክብል ኣቲ ጓል ጎይታና ኩሕሎ ብነጸላይ ዶ ክብል ከኣብሎ። ንሰብኡተንስ ጎይታ ይብልኦም ነይረን። ስለዚ ሓዝኦ፣ ሓዝዎ ከኣ ንስኻትኩም እዞም ደቀይ በዚ ክቡር ባህልኩም ተቐጸልኩም ይሓይሽ እየ ዝብል። የቐንየለይ። የቐንየልና ስነ ጥበባዊት ርግኣት ተኽለ፣ ኣዚና ነመስግን። ስነ ጥበባዊ ብዙሕ ግዜ ኣደ ኣቦይ ኣይበሃልን እዩ። ብኸምኡ ኢና ስነ ጥበባዊት ጥራሕ ንብል ዘለና እምበር፣ ብዕድመ ነዝበዛሕኩም ኣዴኹም ክትከውን ትኽእል እያ፣ ንዓይ እውን ሓፍተይ፣ ዓባይ ሓፍተይ ክትከውን ትኽእል እያ። ስለ ዝሃብክና ማዕዳ ኣዚና ነመስግን። እንተተኻኢሉ እውን ብጸሎት ክንዛዝሞ ኢና ማለት እዩ። ሕጂ ካብቶም ዕዱማት ከኣ ኣርባዕተ ሕቶታት ኣለዋና እሞ፣ ባህሊ፣ ኣነስ ብዛዕባ ባህሊ ሓንቲ ሕቶ ተሓቲተ ክምልስ እኽእል እየ ዝብሉ ክልተ ሰባት እንተለዉ፣ ከክልተ ምሓተትናዮም። በዚ ቀዳማይ ዝመጸ ዶ ብቀዳማይ ክንጅምር? እሺ፣ ሕራይ። ብዕድመ ትኹን? ሕራይ። ቀዳመይቲ፣ ሚሐ ኢልና መሓሐይ እንተልና መዲድ ኢልና ኸ እንታይ ንብል? መዲድ ኢልና ኸዓ መፀፀዪ ወይ መጥሓኒ ንብል ማለት እዩ። ምሉእ መልሲ፣ ምሉእ መልሲ። የቐንየልና። ሙሴ ናባኻ ኢና። ብኣዴታትና ዝስራሕ ባህላዊ መሳርሒ ጥቐስ። ሰለስተ ወይ ካብኡ ንላዕሊ። መጥሓን፣ ሰፍኢ። ሰፍኢ። ሰለስተ እዮም። ሕራይ ሰለስተ ተወሲኽካለን ከዓ ፅቡቕ። ምስ መቑሽሹ። ሌማት። ሕራይ። የቐንየልና። እሺ፣ ሰለስተ ኮይነን። እሺ፣ የቐንየልና። ቴዲ ናባኻ ክምለስ። ቀዳማይ ዓርኪ መርዓዊ እንታይ ይበሃል? ቀዳማይ ዓርኪ መርዓዊ ዓርኪ ርእሲ ይበሃል። ኦ፣ የቐንየልና፣ የቐንየልና። ምሉእ መልሲ። እተን ዘዝቐለላ ንዑ ኢልካ ኢኻ እሞ፣ ሕጂ ንዓያ ዝቐለለት ክትከውን እያ። ባህላዊ መስተይ ስዋ እንታይ ይበሃል? ሽክና ወይ ሸሎኻ ይበሃል። ሸሎኻ። ምሉእ መልሲ፣ ምሉእ መልሲ። ቴዲ፣ ናባኻ ኢና ንምለስ። ናይ መወዳእታ ሕቶ እያ። ወራዶ መርዓ ወይ እውን ኣብ ግንባር ኣብ መርዓ እትእሰር ሻሽ እንታይ ትበሃል? ሻሽ ከምታ ዝበልካያ ሻሽ ኮይና። ጋማ። ጋማ። ሶሪ፣ ግዜ ወሲዱ። ምሉእ መልሲ። የቐንየልና። የቐንየልና። ከመይ ውዒሉ መደብ? ጽቡቕ ሃብኩም። ብጣዕሚ ደስ ዘብል መዓልቲ ውዒልና። ኣብ ባህልና፣ ኣብ ምንታይነትና፣ ኣብ ክብርታትና ክነውግዕ፣ ተመክሮ ክንለዋወጥ፣ ዘይንፈልጦ ክንፈልጥ ብምውዓልና፣ ካብዚ ዝጽብቕ መዓልቲ የለን። ደስ ኢልና ኣሎ ኩላትና። በዚ ኣጋጣሚ እምበኣር ነዚ ኣዝዩ ደስ ዘብል መዓልቲ ክውን ንምዃን እጃሞም ዝተዋፅኡ ኩላቶም ክጠቕሶም ደስ ይብለኒ። ነዚ መደብ ክውን ክኸውን ዝገበሩ ኩላቶም፣ እዚ መወሎ ሓውና ኣዚና ንፈትዎ ኣስመሮም ሃይለ ከመስግኖ ይደሊ። ከምኡ ከዓ ከም ሆስት ወይ ከዓ ከም ኣቕራቢ ኮይኑ ኣብዚ ኣብ ጎንና ዝወዓለ ጋዜጠኛ ኣስመሮም በርሀ ከዓ ከመስግኖ ይደሊ። ሳዕሳዕቲ ጉጅለ ፊልሞን፣ ሳዕሳዓይ ኤፍሬም በርሄ፣ ዲጄ ቴድሮስ ግደ፣ ቀብኣይ ሮቤል የማነ፣ ካሜራማን ኖህ በላይ ምስ መሳርሕቱ፣ ስነ ጥበበኛ ልዋም ብርሃነ፣ ወይዘሮ ጸጋ ምሕረተኣብ፣ ኣዴና ኣደይ ግደይ ገብረእግዚኣብሄር፣ ዲያና ተወልደ፣ ከምኡ ከዓ ነዚ መደብ ንምምዕራግ ኣብ ጎናና ኣብ ማእከልና ዝወዓለት ኣዚና ነኽብራ ዓባይ ስነ ጥበበኛ ኣዴና ርግኣት ተኽለ፣ ከምኡ ከዓ ንኣዳለውቲ ማሕበር ኣንበብቲ ቡክ ክለብ ቆጽሊ ጋባ ንኹላቶም ነዚ መደብ ንምድላው መጽናዕትን ንምድላውን ዝሓገዘና ዓበይቲ መጻሕፍቲ ንዝጸሓፉ ድማ፣ መጽሓፍ መሰን ማልቀስን ናይ ሰሎሞን ጸሃየ፣ መጽሓፍ መዘክር ወዲ ሃገረሰብ ናይ ጋዜጠኛ መንገሻ ሃብተ፣ ካልእን ኩሉ ነዚ መደብ ክውን ምዃን ዝተጠቐምናሉ መወከሲ ኣዚና ኣዚና ከነመስግን ንደሊ። እዚ መደብ እዚ ከምቲ ኣቐዲምና ዝጠቐስናዮ መተባብዒ ወይ ድማ መነቓቕሒ ንከምዚ ዓይነት ባህላዊ ጉዳያት ንክዳሎ ከም መበገሲ ደኣ እምበር ብሙሉኡ ጽባቐታትን እንታይነትን ባህልና ዝውክልን ብኩሉ ኩርናዓት ዝጠመተን ዘይክኸውን ይኽእል እዩ። ግን ከምቲ ኣቐዲመ ዝኽብሎ ዝጸናሕኩ ንኹላቱ ኣብ ስነ ጥበብ ኣብ ባህልን ዝግደሱ ከም መነቓቕሒ ተባሂሉ ዝተዳለወ እዩ። ኣዝዩ ደስ ኢሉኒ ኣሎ። ንኹላትኩም የመስግነኩም። ርሑስ ቅንያት ኣውደ ዓመት ከኣ ይግበረልና። ደጊምና ደጋጊምና ነዚ መደብ ንምትብባዕ ዝመጻኹም ክቡራት ዕዱማት፣ ግዜኹም ኣኽቢርኩም ነዚ መደብ ዘተባባዕኩም ክቡራት ወለዲ ኣዚና ነመስግን። መደብና ኣብዚ ክንውድእ ኢና። ከምቲ ስነ ጥበበኛ ርግኣት ተኽለ ዝበለትና ድማ፣ እቲ መጀመርታ ክንገብሮ ዝነበረና ዘይገበርናዮ ድማ ጸሎት ጌርና እንተወዲእና ጽቡቕ እዩ። ንጸሎት ኩልና ንተስእ እሞ። ቅዱስ እግዚኣብሔር ኣቦ፣ ስለ ዘውዓልካና መዓልቲ ኣዚና ነመስግነካ ኣለና። ንለይትና ንስኻ ሕለፎ፣ ንመጻኢና ኩሉ ንስኻ ሕለፎ። ኣሜን። ንሃገርና ሰላምካ ኣውርደላ። ኩልና ኣብ ዓድና ተኣኪብና ከምዚ ዝበለ ሓጎስ እነሕልፈሉ እዋን ከኣ ኣብ ቀረባና ክትገብሮ ብእተፍቅሮ ወድኻ የሱስ ክርስቶስ ንልምነካ ኣለና። ኣሜን። ኣቡነ ዘበሰማያት፣ ትቀደስ ስምከ፣ ትምጻእ መንግስትከ፣ ወይኩን ፍቃድከ በከመ በሰማይ ከማሁ በምድር። ሲሳየነ ዘለዕለትነ ሀበነ ዮም፣ ህድግ ለነ አበሳነ ወጌጋየነ ከመ ንሕነኒ ንሀድግ ዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግስት ኃይል ወስብሐት ለዓለም ወለዓለመ አሜን። በሰላም ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕቲ ኦ ምልእተ ጸጋ፣ እግዚአብሔር ምስሌኪ፣ ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ብሩኽ ምሸት ይግበረልና። ኣፋንዋና ኸይመስየና፣ ኣፋንዋና ኸይመስየና፣ ኣፋንዋና፣ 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 ኣፋንዋና ኸይመስየና። ሕደራ፣ ሕደራ፣ ኽንላለ ገና ኽንላለ። ዋናዬ ኣፋንዋና ኸይመስየና። ኽንላለ ገና ኽንላለ። ኣፋንዋናዬ ኣፋንዋና ኸይመስየና። ኣፋንዋናዬ ኣፋንዋና ኸይመስየና።